أرأست زينة ولدو ببعلو عقمن هافتن شتول معاس زمنات أب عبي قدب هداسة معوات كيلو خبلو منيستر ماين إنرجن هابتامو إتفاقلي توم زيغاتات نابز خفات أقامي ساتح زلو زي حقاو زور سبات مكل خالن مقصارن أبا محبر ساب قنزاب مفتار كم زقبات قليتو كابا وطاي بريزيدنت دبو أفريقيا سيريل رامافوسا تخرسنا دبلوماسي قطبا إلو سلام تعنا هبليكم يتمشي خبركم تملكتنا لك ساعات حدا هوينو مع زينا دميرلو مع زينا حيزان ادريت بري حبيركم كصنحي فلما حصر زيناتات ولدو ببعلو عقمن هافتن شتول معات زمنات وعبي قدب هداسه معوات كيلو يخبلو منيستر ماين انرجن هابتامو يتفاقليطوم توم منيستر كم زبلو عبي قدب هداسه ايثيوبيا قال ولدون عبي ترغم زهب دموق اثر لمعات يلوم ابا كيد هنصات بروجكت ابا ملا عالم زنبرو ايثيوبيان بنقحات مستاف دموق تاريخ مصحفهم نرديوم إثيوبيا بدوب سجر رباطات فتحة وسرعة محدرة هافت ماي نكعس لابرتي عنا سرحت كم زن حتى ملخيتهم عبي قدب الداس إثيوبيا زمنات زن حزي فتحة وطاقة ما هافت ماي زغير مخانو قليتهم تحت تفاصيل هجرات ذات تأمى من فسات ماي نخرخبا أب مقبار زقات مهم زنبرة حدا جو حجم تراف كم زخالة أرديهم قدب الداس تشكمو قرب ماي فلفل حيلي كاب مخان حليفو من جي هافت عسان مباتح إيكوتوريزم نخونا يمت خمزلو حبيرهم عبي قدب هداسن قصلتي بروجكتات لمعات منفس عرس امنات زفتسر مهنو تقليتهم ابا كيد هنصت عبي قدب هداس ايثيوبيا زترخبه وصيت ابا قصال نزو غنو عبيت بروجكتات لمعات عرس متمان زفتر يخبلو مهران قليتهم توم مهران فانا ديجيتال كمزبلغو ات قدب زركبلو معراف ايثيوبيا ناي مفصام عماز بصحتلو درجه زريلهم تطاو بريزيدنت يونيفرسيتي 40 منچن مهر دبلوماسي ماين دكتور عبد الله كمال أبا وشت هاجر يخون أبا وتأذن برو إثيوبيا تحبابيرهم بروجكت تقدم ملكة هاجر وخرعات عرس أمنة غيرهم ويميلهم أبا العلت بروجكت استفنو دبلوماسي وعند تطاويرو نعوت كم زبق عب مقلات ازدمان تغطلو بروجكتات فتنا مسجار كم زكال زري كم زخونة تزاريبهم أبا قصالي إثيوبيا هافت فترو الميعان متقام نتقبهم قصقاسات عزوز استواصو خمزلون تزاريبهم كالي عوت عدوانا زخونة قدب هداسة حدنة مكالن إثيوبياوان عالم زغلص ايزبلو دما ممهر عالم لخركمن دبلوماسين طلاهون ليبانيوم حد تساتفو حزبي هنصتو كاب مدغف حليفو إثيوبياوان نهاجرهم زلوهم صنوع فقرن قراصنتن زرئيلو بروجكت يون يلوم مبل 15 عمتاو غباي محبر كوميونيكيشن مبرق افريكا ابادي سابا يسالط علم ات غباي ميديان كوميونيكيشن نمتسار افريكا بزبل مري حسابيو اب زخر عوت عدوا نتخايده زركب ابت مدرخ منيستر غلغالوت كوميونيكيشن دكتور لغساتلو وانا دايركتور بعلم مزمر رخبت حفاش اثيوبيا دكتور سامسون موكونن بريزيدنت يونيفرسيتي اديس ابا دكتور سامويل كفلين بريزيدنت محبر كوميونيكيشن مبرق افريكا بروفيسور مارغاريت جوكون ترخيبوم كاب بتوسخي كاب أبال هاجراس توصأو مهران لعلو تكالات تمرتي غايزدنياتات تمرامرتن محازوت أكالاتن تساتيفهم يوم نسالسة معلتات زنحو قبائي يونيفرسيتي أديس أبا مسستفلاليو محازوت أكالات بمتحبار زي السنة دوويم أهجراوي متأسسار جهدنا مقبار ميديان كوميونيكيشن لعلة بركته اللي وخبلو منيستر كوميونيكيشن منجستي دكتور لجسته اللي مبلغ 15 جوباي محبر كوميونيكيشن مبرق أفريقيا ميديان كوميونيكيشن متأسسار أفريقيا بزبل مري حساب أبادي سابايا نتخايد يركب دكتور لجسته اللي تقوان كمزبل و إثيوبيا أهجراو وحدات نمرقات أبو قدات مسارة اللمعات نقدي متأسسار ركب حزبي مس حزبن كالوت قدات بتخورات نصر حتى ركب بمرخب تحفاشون أب مبرق أفريقيا ببزح الزربو قانقواتات كيسواهلين عربيان الناس سرحة
تركب لهم أهجراوي متأثر بزين وقوح تساتفهم ميديان كوميونيكيشن جهدك خون كم زي خلون أتناطيبهم ميدياتات حبروا من النت مجلاتن متحوار متنخرن كم زخلوا بمحبر أتي كونفرنس أب حبروا زعباتات متأثر نايم مخار عدل كم زهب بريهم بريزيدانت تمحبر بروفيسور مارغاريت جوكو بجدن اتقوباي ناي تكنولوجي مزمان اب زفر ميديا حيزو وزمت قالو توطعنتو زغتو فلطاتات زلواوطلو كخون كم زغبا قليصن ኢትዮጵያ ንግብረ ራዕዲ ብገንዘብ ንምሕጋዝ ዘኽእሉ መንገድታት ንምዕጻው ትሰርሕ ከም ዘላ ተሓቢሮም ግልጋሎት ድሕነት ፋይናንስ ኢትዮጵያ ንግብረ ራዕዲ ብገንዘብ ንምሕጋዝ ዘኽእሉ መንገድታት ንምዕጻው ብቆራጽነት እናሰርሐ ትርከብ ኢሎም ዋና ዳይሬክተር ትግልጋሎት ሙሉቀን አማረ እቲ ትካል ዘይሕጋው ዝውውር ገንዘብን አጠራጠርቲ ዕድጊታትን ብምክልኻል ግብረ ራዕዲ ንምቁጻር ፋይናንስ ተንከፍ ምስ ዘይኮኑ ትካላት ይሰርሐሉ ኢሎም ካብ ዘጠራጥሩ ዕድጊታት ብምብጋስ ዳህሳስ ተሰሪሑ ናብ ሃገር ዛቱን ካብ ሃገር ዝወፅን ገንዘብ ንምቁጽጻር እናተሰርሐ ይርከብ ኢሎም ምስ አካላት መኽበርቲ ሕጊ ብምትሕባር ተወሳኺ ምርመራ ብምግባር ሃፍቲ ክሳብ ምምላስ ዝበጽሕ ተግባር ከም ዝተወገነውን ሓቢሮም እዮም ጋዕዚና ታክስ ምስዋር ብዘይሕጋዊ ሓዋላ ዝተረኸበ ገንዘብን ንብረትን ሕጋዊ ምምሳል ፍልፍል ዘይሕጋዊ ገበናት ዝውውር ገንዘብ ከም ዝኾኑ ብሪሆም ኢትዮጵያ ዞም ገበናት ንምክልኻል መጽናዕቲ ብምግባር ማዕቐፍ ሕጊ ብምስንዳእ ህንጸት ውዳበ ትካላት ከም ዝወገነት ድማ ገሊጾም ኢትዮጵያ ምስ 17 ሃገራት ሰነድ ስምምዕነት ከም ዝተፈራረመት ብምግላጽ ዕድጊታት ዝውውር ገንዘብን ዝተሓብኡ ሃፍትታትን ዝተዋደደ ምርመራን ልውውጥ ሓበሬታን ዝገብር ኣሰራርሓ ከም ዘለዎ ተዛሪቦም كولومبيا أبا أديس أبا إمباسي أكفيتا مكتل بريزيدانت كولومبيا فرانسيا ماركيز أبا إثيوبيا على وعودات يكايدو اللوم توم بريزيدانت أبس أنحيتهم أبا أديس أبا زركب إمباسي كولومبيا مرأهم كفيتهم أبتن سرعات منيستر قدات وزاي دكتور جيديون تيموتيوسون كالوت لعلوت حلفتي سرحان تارخيبهم يوم دكتور جيديون تيموتيوس مكتل بريزيدانت فرانسيا ماركيز ركب إثيوبيا كولومبيا نمتنخار نزقبر وتوفينت نيدهم كولومبيا إمباسي أبا أديس أبا مخفاتا زمدن خلتين هاجرات زيادة زتناخر مخانو وهاب قال منيستر قدات وزا أمباسادر نبيات جيتاتشو حبيرام إثيوبيا مس كولومبيا زلوا ركب عب برازيل بزلوا إمباسي بلا كم تكايدون أملاخيتيوم مكتل بريزيدانت فرانسيا ماركيز أبا أديس أبا بزان حلوان مسك أدماي منيستر دكتور أبي أحمد أبستفلالي قدات زتيوم ماد زينا هما بمكتال تركب حزر ما بزرزر نابرئون قدرات كنحلف لعلى سمعنا حنا الشوح نبرع طقات كيدسات مركب عتقي مزقبان سلطناسنا لبونان بموساد ناب حبر السب تزنبيروم يام كوميشن بهراو تحدثو كم زغلصو نبرع طقات حيلي سلامن لمعاتن نكونو يسرح مهلاو افليطولم ذهب ياسين اب ኢትዮጵያ ጎንጽን ዘይምርግጋን ዝነበሩ ለንከባብታት እናብ ሰላም ንخملسو ዝውገኑ ዘለው ስራሕት ተሐድሶ ተስፋ ዝህቡዮም ኮሚሽን ብሄራዊ ተሐድሶ ከም ዘፍለጦ ክሳብ ሕዚ ልዕሊ 71,000 ነበር ዕጥቋት ዕጥቂ መፍታሕን መረጋጋጽን ምዝገባን ከምኡውን ስልጠናታት ስነ ልቦናን ወሲዶም እዮም እዞም ነበር ዕጥቋት ድሕሪ ሕዳር 2017 ዓመተ ምህረት ኣብ ትግራይ ኦሮሚያ ኣምሓራን ክልላት ዓፋርን ኣብ ዝተኻየዱ ከይድታት መለላይ ዲጂታል ረኺቦም ናብ ሕብረተሰብ ክጽንበሩ ተገይሩ እዩ እቲ ኮሚሽን ነበር ዕጥቋት ሓይሊ ሰላምን ልምዓትን ክኾኑ እናሰርሐ ከም ዝርከብ አፍሊጡ ቀድሞ ተዋጊዎች በዘላቂነት ራሳቸውን በማህበረሰብ ውስጥ የሚያቋቁሙበት ኢኮኖሚካሊ ራሳቸውን ችለው ነበር ዕጥቋት በዘላቅነት አርሶም ኣብ ውሽጢ ማህበረሰብ ዘጣይሽሉ በቁጠባ አርሶም ኪሎም ናብሮም ዝመርሕሉ ካብ ተሐሳስባ ዕጥቂ ወጽዮም ናብ ሲቪል ህይወት ዝምለስሉ ሓፈሻው ኸይዲ
ዝምለስሉ ሓፈሻዊ ድጋፍ ዝግበረሉ ምዕራፍ እዩ ኣብዚ ሕዚ እዋን ብዘለና መረዳእታ ካብ 75,000 ነባር ዕጡቓት ውሽጢ ልዕሊ 50 ሚእታዊ ዝኣክል ዓርሶም ብሓገዝ ክልላት ብዓለም ለኸ ሓገዝ ወሃብቲ ትካላት ተሓጊዞም ናብ ሰላማውን ውፅኢታውን ዝኾነ ህይወት ኣትዮም ዓርሶም እናጣየሹ ናብ ዝርከብሉ ምዕራፍ ኣቲና ኣለና እዚ ሃገራዊ ጻዕሪ ኣብ ከተማ መቐለ ብተግባር እናተረኣየ እዩ ኣብ ክልል ትግራይ ኣብ 3 ማእኸላት ከይዲ ተሓድሶ ካብ መንጎ ዝሓለፉ እቶም ብዙሓት ኣብ ናይ ዓርሶም ስራሕ ተዋፊሮም ዓርሶም ይልውጥ ኣለዉ ብምስንዳእ ምግቢ ኣልባሳትን ዘፈር ንግድታትን ብምስታፍ ዓርሶምን ስድሮኦምን እቶት ብምእካብ ሓዱሽ ተስፋ ሰኒቖም እዮም የኛው የሴቶች ቱታ ነው አሪፍ ለክረምት የሚሆንና በእንትን አለ እዚ ቱታ ናይ ደቂ ኣንስትዮ እዩ ንኽረምቲ ዝኸውን ጽቡቕ ክዳውንቲ ኣለውና በዲዲኣር ብዝተዋበኒ ገንዘብ ጀሚረዮ ካብ ቀጻሊ ድማ ፈጣሪ ፈቒዱ ጠንኪረ ተሰሪሐ ናይ ባዕለይ ዓብይ ቡቲክ ከፊተ ክትረኽቡ ኢኹም ብኦንላይን እውን ጽቡቕ ይሰርሕ ኣለኹ ኩሉ ሰብ ተዝሰርሐሉ እየ ዝብል ኣብዚ ጉዳይ ኣብ መደብ አዲስ ቀን መብርህ ዝሃቡ መስራትን ኣካይድ ስራሕን ግሎባል ፒስ ባንክ ኣራጋው ኣየለ ጸገማት ብዘተ መፍታሕ ከም ዝከኣል እዚ መርኣያ ኢሎም በዘመናዊ መልክ ተነጋግሮ ችግሮች መፍታት ያለ ብዘመናዊ መንገዲ ተዘራሪብካ ጸገም መፍታሕ እናሃለወ ብኻሊእ ኣግባብ ንምፍታሕ እዩ ናብ በረኻ ዝተኣተወ ካብኡ ግና ብሰላማዊ መንገዲ ጸገማት ክንፈትሕ ኢና ብምባል ዕድቂ ኣረኪቦም ናብ ሕብረተሰብ ኣትዮም ምስ ማሕበረሰብ ስድራ ምሕዋሶም ደስ ዝብል እዩ ነዚኦም መሊስካ ንምጥያሽ ዝግበር ዘሎ ነገር ደስ ዝብል እዩ ኣብ ደገ ዘለዉ እውን ነዚ ተመክሮ ወሲዶም ብዘተ ጸገሞም ንኽፈትሑ ተዝኽእሉ ጽቡቕ እዩ እዚ ተግባር ዝተባባዕ እዩ እዚኦም ናብ ሕብረተሰብ ምሕዋሶም ድማ ደስ ዝብል ጉዳይ እዩ ኣብ ከተማ መቐለ ታሪክ ነበር ዕጡቓት ብቁፅሪ ካብ ዝግለጽ ንላዕሊ ትርጉም ዘለዎን ዋጋ ሰላምን ኣድላይነት ዕርቅን ብተግባር ዝተረኣየሉ እዩ ኮሚሽን ብሄራዊ ተሃድሶ ሕዝውን ኣብ ዝኾነ ከባቢ ዘለዉ ዕጡቓት እዚ ኸይዲ ሰላም ስዒቦም ተረባሕቲ እዚ መደብ ንኽኾኑ ጻውዒት ኣመሓላሊፉ እዩ ዜጋታት ናብ ዝኸፈአ ጸገም የሳጥሕ ዘሎ ዘይሕጋዊ ዝውውር ሰባት ንምክልኻልን ምቁጻርን ኣብ ማሕበረሰብ ግንዛብ ምፍጣር ከም ዝግባእ ተገሊጾም መንእሰይ ተኽኢሎ ብዓዱ ሰሪሑ ንኽልወጥ እንተዘይክኢሉ ድማ ብሕጋዊ መልክዑ ክወጽእ ከም ዘሎ እውን ይሕበር ጌታቸው ኣለሙ ተወስኽ ኣለዉ ኣብ ኢትዮጵያ ዋሕዚ ቁፅሪ ዘይሕጋውያን ስደተኛታት ካብ ዋና ወስኸ ምምጽኡ ግሁድ ሓቂ እዩ ብሰንኪ እዚ ድማ ማዕለያ ዘይብሎም መናእሰይ ብደላሎ ተታሊሎም ኣብ ዝሓሰብዎ ቦታ ገና ከይበጽሑ ናብ ዝኸፍአ ጸገም ይሳጥሑ ኣለዉ በዚ ድማ ኣደዳ ጥሜት ጽምኢ ማይ ዝኸፍአ ሕማምን ሞትን ይኾኑ ኣለዉ ኣይሻ መሓመድ ዝሐሸ ናብራ ንምድላይ ካብ ኢትዮጵያ ናብ ሕቡራት ዒማራት ዓረብ ካብ እትጓዓዝ 1 ዓመት ኮይኑዋ ጉዕዞኦም ብኤጀንሲ ዝተፈጸመ እኳ እንተኾነ ሕጋዊ ኣሰራርሓ ዝተኸተለ ብዘይ ምንባሩ በአስራሕታ በአግባቡ መሃያ ከም ዘይተኸፈላም ተዛረብ እኔ 1 ዓመት ሙሉ ሰርቼ ብሩን አልሰጠች ኣነ 1 ዓመት ሙሉእ ሰሪሐ ገንዘብ ኣይተዋበንን ድሕሪኡ ወጽኤ ናብ ኤምባሲ መጻኹ እቶም ኤጀንሲ ናይ ባዕሎም ወሲዶም እዮም ኣነ ግን ኣብ 3 ገዛውቲ ኣትየ ዝረኸብክዎ ገንዘብ የለን ኣነ ግን ኣብ 3 ገዛውቲ ኣትየ ዝረኸብክዎ ገንዘብ የለን ድሕሪኡ ፓስፖርት ሂቦም ውጽኢሎምኒ ዝፈልጡ ቦታ እውን ኣይነበረን ድሕሪኡ ሰባት እንዳሓተትኩ ናብ ዝመጽኤ በብዓመቱ ብዘይሕጋዊ መገዲ ብርክት ዝበሉ ዜጋታት ካብ ኢትዮጵያ ይስደዱ እዮም እዚ ዘይሕጋዊ ስደት ድማ ከም ሃገር ዘብጽሖ ማሕበራዊ ኢኮኖሚያውን ፖለቲካውን ቁልውላው ዘተሓሳስብ እዩ ብዘይሕጋዊ ዝስደዱ ዞም ዜጋታት ዝለፍዕሉ ካብ ዘይምኽፋል ጀሚሩ ዝተፈላለዩ ግፍዕታት ኣብ ልዕሊኦም ከም ዝበጽሕ
ይፍለጥ ወቃ ተቆብጃ ጃታዬ ነምቲና ከነኔ በቃው ደወለሉ አይከን ሓደ ዓመትን 6 ወርሕ ተቆፂረን ትሰርሕ መሓያ ብጭቅጭዮም ዝኸፍሉን ነይሮም ድሕሪኡ ግን ናስራሕተይ 4 ወርሕ እንታይ ከፈሉኒ እንት ጸንሑ ንምንታይ ዘይትከፍሉኒ ኢለ ሓተትኩዎም በዚ ድማ ብለይቲ ወቂዖም ካብ ገዛ ሰጎጉኒ ኣብ ሚኒስትር ስራሕን ክእለትን ፈጻሚ ስራሕ ስምሪት ወጻኢ ሃገራት ኣይተ ኤርምያስ ተክሉ ኣብ ኢቲቪ መደብ አዲስ ቀን ተረኺቦም ነቲ ጸገም ንምቕራፍ ሚኒስቴር ቤት ዕዮኦም ብትኹረት ይሰርሓሉ ኣሎ ኢሎም ብፍላይ ድማ ሙያዊ ስልጠና እናሃበ ብሕጋዊ ይልእኽ ምህላው ይገልጹ በዚህ ዓመት ብቻ ከ700 በላይ ማሰልጠኛ ተቋማት ሎምዝ እንጥራይ ልዕሊ 700 መሰልጠኒ ትካላት ኣብ ኩሎም ክልላት ተኸፊቶም ስራሕ እንዳሃቡ እዮም ዞም መሰልጠኒ ትካላት ምስ ሚኒስትር ስራሕን ክእለትን ዝተኣሳሰሩ እዮም ስልጠና ክህቡ ከሎ እንዳተመዝገቡ እዮም ዝስልጥኑ ከም ዝጀመሩ ይፍለጥ እናኸፈሉ ጥራይ ዘይኾነስ ዓቕሚ ዘይብሎም ብናፃ እውን ንክስልጥኑ ኮሌጃትና ድልዋትን ክኾኑ ጌርና ኢና ኣብ ወረዳታት እውን ልዕሊ 600 ኣብ ሓደ ማእኸል ንዝርከቡ ኣብ ታሕተዋይ መዋቕር ኣዳሊና ኢና ዘይሕጋዊ ስደት ደላሎ ንመናእሰይ ከም እንስሳት ዘሳውሩሉ ምዃኑ ድማ ዳያስፖራ በየነ ገብራይ ይገልጹ ዘይሕጋዊ ስደት ዝሰርሑ ዘለዉ ዞም ደለልቲ ንብሎም ንሰብ ልክዕ ከም ሓደ ክገልግለካ ወይ ከዓ ንኽጥቀመሉ ትኽእል እንስሳ ምጥቃም ማለት እዩ بحصيرو ቋንቋ እዚ እዩ ብዛዕባቱ ናይ ዘይሕጋዊ ስደት ካኒ እዞም ሰባት እዚኣቶም ንዞም ንዘይሕጋዊ ስደት ናታቶም ከም እንስሳ ክሕረዱ ንዝቐርቡ ዘለዉ መንእሰያት ዝፈጠረ ባይታ ኢና ሕጂ ብዝበለፀ ክስታ ክንገብር ዘለና ኣይተበየነ ገብራይ ኣብ ውሽጢ ዓዲ ሰላም ፈጢርካ ንመናእሰይ ዕድል ስራሕ ፈጢርካ ዘይሕጋዊ ስደት ምትራፍ ከም ዝግባእ እውን ይሕብሩ ሰላም እንተዝህሉ ነይሩ እኮ እዚኦም ፀረ ሰላም ንሰብ ከም እንስሳ ዝሸጡ ፍጡራን እውን ኣይጠፍኡን ግን ከምታ ሕጂ ንሪኦም ዘለና ብገፍ መንእሰይ ናይ ዚኣቶም ሰለባ ክኾነ ይኽእል ሰላም እንተዝህሉ ሰላም እንተዝህሉ ነይሩ ንኣብነት ሕጂ ኣብ ኢትዮጵያ እቲ ሕዚ ንሪኦ ዘለና ድኽነት ኣይመሃለውን እዚ ድኽነት እዚ እንድሕር ዘይሃልዩ ከዓኒ እቲ መንእሰይ ናብ ከምዚ ዓይነት ነገር እንታይ ስሙን ፕሮቮክ ኣይምተገበረን እንስዚ ሕዚ እቲ ዋና ናይቲ ዘይሕጋዊ ስደት ጉዳይ ክንመርምር ከለና እቲ መሰረት ኣብ ሰላም ምዃኑ ግን ዘንጊዕና ክኸውን የብሉን እዞም ብዘይሕጋዊ ዝስደዱ ዘለዉ ዜጋታት ስድሮኦም ንምሕታት ወይ እውን ናብ ንግዲ ኣይኮኑን ዝስደዱ ዘለዉ እኳ ደኣስ ነቲ ዓቐበትን ቁልቁለትን ሜዳ ምሲሎም ነቲ ሓሳረ መከራ ድማ ከም ሰናይ ገይሮም ብዝነግርዎም ደላሎ እናተታለሉ እዮም እምበር እዚ ዝኸፍአ ስቓይ መናእሰይ ንምትራፍ ካብ ባዕሉ ካብቲ መንእሰይ ብተወሳኺ ወለዲ ኣብያተ እምነት ኣብያተ ትምህርትን ማሕበረሰብን ክሰርሕሉ ከም ዝግባእ ይግለጽ ሚኒስትር ስራሕን ክእለትን ብወገኑ ምስ መዳርግቲ ኣካላት ብምትሕብባር ኣብ ዝተፈላለዩ ዓውድታት ኣሰልጢኑ ናብ ወጻኢ ሃገር ኣብ ክልል ሲዳማ ብተካእት ፍርያት ልዕሊ 1.7 ቢልዮን ዶላር ሸርፎ ወፃኢ ምድሓን ተኻኢሉ ይኽብል ቢሮ ኢንዳስትሪ ልምዓት እቲ ክልል ኣፍሊጦም ኣብ እቲ ክልል ኣብ ዝተፈላለየ ብርኪ ዝርከቡ ኣፍረይቲ ኢንዳስትሪታት ብሕርሻ ጨርቀ መርቂ ውፅኢታት ኬሚካልን ፍርያት ዕንፀይትን ተዋፊሮም ይርከቡ እዮም ኢሎም እቶም ኢንዳስትሪታት ብሰርሕዎ ስራሕ ካብ ሰደድ ፍርያት ልዕሊ 54 ሚልዮን ዶላር ኣታዊ ተረኺቡ እዮም ኣብቲ ክልል ዝርከቡ ኣፍረይቲ ኢንዳስትሪታት ዓቕሚ ምፍራዮም 61 ሚእታዊ መብፅሕ እውን ተሓቢሩ እዮም ዜና ወፃኢ ፕሬዚዳንት ደቡብ ኣፍሪካ ሴሪል ራማፎሳ ትኩረትና ዲፕሎማሲ ቁጠባ ኢሎም ፕሪቶሪያ ካብ ባህላዊ ዕዳጋ ንምንጋፍን ጽግዕተኝነታ ንምንካይን እናተገህት ምዃና እቶም ፕሬዚዳንት ገሊጾም ደቡብ ኣፍሪካ ብሄራዊ ረብሓ ብስትራቴጂካዊ ዲፕሎማሲ ቁጠባን ኣብ መርህ ተመርኪሳ ከም እትዕውት ዕላው ገይሮም ደቡብ ኣፍሪካ ኣብ መበል 9 ዓለም ለኸ ኮንፈረንስ ዕቤት ኣፍሪካ ቶኪዮ እዚ ቅዋማ ኣንጸባሪቓ እያ እቶም ፕሬዚዳንት ፕሪቶሪያ ኣብ ዝኾነት ሃገር ጽዕንቶ ፖለቲካ ውሽጢ ከም ዘይተኣቱን ኣብ ዲፕሎማሲ ቁጠባ ትኹረታ ከም ትገብርን ይፈለጠልና ኢሎም ማድ ዜና ቅድሚ ምዝዛሙ ቀንዲ ነጥብታት ዜና ወለዶ ብባዕሉ ዓቕምን ሃፍትን ሽቶ ልምዓት ዘመናት ኣብ ዓብዪ ግድብ ህዳሰ ምዕዋት ክኢሉ ይኽብሉ ሚኒስትር ማይን ኢነርጂን ሃብታሙ ይተፋ ገሊጾም
زيغاتاتنا بزخفة أتاقمي ساتح زلو زي حقاو زوغور سابات مكلخال المقودسارن أبا محبر الساب جنزاب مفتار كم زقباء تقليتهم كابه وصاي بريزيدنت دوب افريكا سيريل رامافوسا تخرتنا دبلوماسي قطبايلهم لتوم ارزينا تخطاتلكم نيرون اسلام كتالكم يمسكن مع زيننا مرحونا زريت بريو حبيركم صنيحه سنه غزيم